እዚ አገልግሎት ድምፂ ሰላምና እዩ። አገልግሎት ሬድዮ ሰላምና ኩሉ ግዜ ምሽት ካብ 8 ፍርዓን ክሳዕ 9 ብ31 ሓደን ሓፂር ማዕበል ይፍኖ ሕጂ መደብ ቤተሰብ ዝብል ሒዝና ቐሪብና ኣሎና። ኣብ ኩሉ ኩርናዓት ዓለም ኮንኩም ንመደብ ሬድዮ ሰላምና ብኩሉ ማዕከናት ንምክትታል ትፀባበይና ዘለኹም ሰማዕትና ሰላምቲ ቅዱስ ይብዛሓልኩም እናበልና ናብዚ ናይ ሎሚ ሶኒ መደብና እውን ብሓጐስ ንዕድመኩም። ፈለማ ሰሪዕናዮ ዘለና ሓውና ኣገልጋሊ ሳሚ ምስራሕን ምቕዳስን መሰዊ ኣምላኽ ኣብ ህይወትናን ኣብ ቤትናን ከመይ ክኸውን ከም ዝግብኦ ከብርህ ኣብ መስመር ኣሎ። መጀመርታ ግን ለኣኸልና ጓሶት ከም ንህምያ ዝበሉ እናበለ ሓውና ዮሃንስ ምስግና ክዝምረልና እዩ። ሰላም መደብ ተኸታተልቲ ሬድዮ ሰላምና ከመይ ኣለኹም? መጀመርያ ሰላም ኣምላኽ ኣብ ህይወትኩም ቤተሰብኩም ኩሉ ጉዳይኩም ይኹነልኩም። ሓውኹም ኣገልጋሊ ሳሚ እየ። ንሎሚ ሒዘዮ መጽየ ዘለኹ ቃል ኣምላኽ ምስራሕን ምሕዳስን መሰዊ ኣምላኽ ዝብል ይክኸውን። ቅድሚ ናብቲ ቃል ኣምላኽ ምስጋረይ ሓጻር ጸሎት ክንጽሊ። ጐይታ ነመስግነካ ኣለና፣ ሕጂ እውን ቃልካ ንእግርና መብራህቲ ከምኡውን ንመንገድና ብርሃን እዩ እሞ መንገድናን ህይወትናን ክቐንዕ ናይ ቃልካ መንፈስ ክንርድኦ ኣእምሮና ክፈት። ንስኻ ዋልታ ህይወትና ኢኻ። እቲ ናብ ፍርሓትካ ዝመርሕ ቃልካ ኣብ ህይወትና ይጽናዕ። ስለ ረድኤትካን ምሕረትካን ሓለዋኻን ብስም ወድኻ የሱስ ክርስቶስ ስም ንዓኻ ክብሪ መጎስ ስብሓት ይኹን፣ ኣሜን። እምበኣር መሰዊ ክንብልን ከለና ምስ ኣምላኽ ንዘራረበሉን ነመስግነሉን ከምኡውን ንኣምላኽ ክቡር ነገር ንስዋኣሉን ካብ ኣምላኽ ድማ ምኽርን ሓሳብን ንቕበለሉን እዩ። ንጸላኢና ድማ በዚ መሰዊኢና ኣቢልና ንስዕረሉን ኣጽዋሩ ድማ ከንቱን ከም ዘይሰርሕን ንገብረሉ እዩ። እዚ መሰዊኢ ወይ ድማ ኦልተር ካብ ኣልታሪም ዝብል ናይ ላቲን ቃል ዝመጸ ኾይኑ ላዕሊ ወይ እውን ኣብ ላዕሊ ምስዋእ ዝብል ትርጉም ኣለዎ። ብኢብራይስጥ ድማ ሚጽባህ ዝብል ክኸውን ከሎ ትርጉሙ ምሕራድ ወይ ድማ ንምሕራድ ዘመልክት እዩ። ግሪኻውያን ድማ ኤ ፕሌስ ኦፍ ሳክሪፋይስ ወይ እውን ቦታ መስዋእቲ ይብልዎ። ስለዚ ዝመሰዊ እዚ ኣብ ብሉይ ኪዳን ኣብ ብዙሕ ቦታን ትርጉምን ኢና ንረኽቦ። ገለ ኻብኡ ከም በዓል ኣብርሃም፣ ያዕቆብ፣ ኢሳቅ ዝሃንጽዎ ዝነበሩ ነቲ ዝተገለጸሎም ኣምላኽ ኣእማን ጨሪሖም እንስሳ ይስውኡ ነይሮም። ኣብ ዝኸድዎ ቦታ ድማ ነቲ ዘምልኽዎ ኣምላኽ መሰዊ ይገብርሉ፣ ይስውኡሉ፣ ይሰግድሉ፣ ካብኡ ድማ መርሒነት ይቕበሉ ነይሮም። ኣብታ ሰሎሙን ዝሃነጻ ቤት መቕደስ እውን ኣብቲ ኣጸድ መሰዊ ኣስራዚ ነይሩ እዩ። እዚ ድማ ነቲ መባእን መስዋእትን ዝኾነልና ክርስቶስ ዘመልክት እዩ። ኣብቲ መቕደስ ዝበሃል ቦታ ድማ መሰዊ ዕጣን ነይሩ እዩ። ቅድሚ ናብቲ ታቦት ኣምላኽ ዘለዎ ቦታ ምእታውካ ብየማን ወገን ቅድሚ እቲ መጋረጃ እዩ ዝነበረ።
ስለዚ መሰዊኢ ዝብል ኣብ መጽሓፍ ቅዱስና ብፍላይ ኣብ ብሉይ ኪዳን ብብዙሕ ትርጉምን ኣገባብን ኢና ንረኽቦ። እዚ መሰዊ እዚ ኣብ ብሉይ ኪዳን ብእምኒ፣ ብመሬት፣ ብሓጺን፣ ብሕጡብ ወይ እውን ብዕንጨቲ ይስራሕ ነይሩ እዩ። ኣብ ቤት፣ ኣብ ልዕል ዝበለ ቦታ፣ ኣብ መቕደስን ካልእን ድማ ይስራሕ ነይሩ። ስለዚ መሰዊ ዝብል ኣምር ብዙሕ ምግላጽን ብርሃንን ዝሓዘ እዩ። ገሊኡ ብዘይተወቕረ እምኒ፣ ገሊኡ ብዕንጨቲ ኮይኑ ከምኡ ድማ ብወርቂ ይልብጥዎ ነበሩ። ገሊኡ እውን ብኣስራዚ ይልበጥ ነበረ። ስለዚ በበይኑ ዝኾኑ ብርሃንን ኣገባብን ድማ ነይርዎ። እምበኣር እዚ መሰዊ እዚ ኣብ ሓድሽ ኪዳን ንልብና እዩ ዘመልክት። መሰዊኢ ኣምላኽን ሰብን ዝረኸቡሉ ቦታ እዩ። ኣብ ብሉይ ኪዳን ኣቦታትና በዚ መሰዊ እዚ ምስ እግዚኣብሔር ይረኸቡን ኣምላኽ ድማ ምላሽ ሂቦምን ነይሩ እዩ። ገለገለ ንምጥቃስ እምበኣር ኣብ ዘፍጥረት ምዕራፍ 8 ካብ ፍቕድ 20 ክሳብ 22 ንዘሎ ቓል ተርኢና፣ ኖህ ድማ ንእግዚኣብሔር መሰዊ ሰርሐ፣ ካብ ንጹሕ እንስሳ ዘበለን ካብ ኵለን ንጹሓት ኣዕዋፍን ወሲዱ፣ ከዓ ዝሓሪ መስዋእቲ ኣብ መሰዊኢ ዓረገ። እግዚኣብሔር ድማ እዚ ጥዑም መኣዛ ኣጨነወ። እግዚኣብሔር ከዓ ብልቡ ሕልና ልቢ ሰብ ካብ ንእስነቱ ጀሚሩ ኽፍኡ እሞ ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን፣ ድሕሪ ደጊምሲ ከምቲ ዝገበርክዎ ህያውን ዘበለ ዅሉ መሊሰ ኣይክወቅዕን እየ። ምድሪ ክሳዕ ዘላ ዘርእን ዓጺድን ዛሕልን ዋዕን ሓጋይን ክረምትን መዓልትን ለይትን ኣየቋርጽን እዩ ይብለና ተቓል። እምበኣር እዚ ቓል እዚ እንተ ዳ ርኢናዮ እግዚኣብሔር ነቲ ጥዑም ጨና ኣጨንዩ ክምልስን ኪዳን ከኣትወሉን ከሎ ኢና ንርዮ። ከምኡ ናብ ምዕራፍ 9 ካብ ፍቕዲ 8 ክሳብ 17 ኣብ ዘፍጥረት ማለት እዩ እንተ ዳ ርኢና፣ ኣምላኽ ከዓ ንኖኅ ንደቁ ድማ ምስኡ ከምዚ ኢሉ ተዛረቦም፣ እንሆ ኣነ ኸዓ ምሳኻትኩምን ብድሕሪኹም ድማ ምስ ዘርእኹምን ምስቲ ምሳኻትኩም ዘሎ ዅሉ ህያው ፍጡር ምስቲ ኻብ መርከብ ዝወፅ ዅሉን ምስ ኵሉ ኣራዊት ምድርን ኪዳነይ ኣቕውም ኣለኹ። ኪዳነይ ከዓ ምሳኻትኩም ኣቕውም ኣለኹ። ድሕሪ ደጊም ስጋ ዘበለ ዅሉ ብማይ ኣሂ ኣይጠፍእን፣ ንምድሪ ዘጥፍእ ማይ ኣሂ ድማ መሊሱ ኣይከውንን። ቀስተይ ኣብ ደበና እንብር ኣለኹ፣ ንሱ ድማ ነቲ ኣብ መንጎይን ኣብ መንጎ ምድርን ዘሎ ኺዳን ምልክት ክኸውን እዩ። ኣምላኽ ድማ ንኖህ ነቲ ኣብ መንጎይን ኣብ መንጎቲ ኣብ ልዕሊ ምድሪ ዘሎ ዅሉ ስጋ ዝቖምክዎ ኪዳን ምልክቱ እዚ ይበሎ ይብል እቲ ቓል። ባር ዝ ቓል ተዳርእናዮ ኣምላኽ ንኖህ ክገብሮ ዘለዎ ነጊርዎ እዩ። ከምኡ ናብ ዘፍጥረት 12 ፍቕዲ 7 ንዘሎ ቓል እንተዳርኢና ኣብርሃም ነቲ ዝተረኣዮን ዝተዛረቦን ኣምላኽ ኣብኡ ነቲ ተረኣዮ እግዚኣብሔር መሰዊኢ ገበረሉ ይብል። ኣብ ፍቕዲ 8 እውን እንተዳርኢና ኣብርሃም ተጓዒዙ ኣብ ሓደ ኸረን ኣብ ምብራቕ ቤትኤል ዘሎ ድንኳን ገይሩ እዩ መሰዊኢ ሰሪሑ ብስም እግዚኣብሔር ተማህለለ ይብለና። ከምኡ ናብ ዘፍጥረት 35 ፍቕዲ 1 እንተዳርኢና ኣምላኽ ንያዕቆብ መሰዊኢ ግበረለይ ክብሎ ኸሎ ኢና ንርኢ። እስራኤላውያን ድሕሪ ኻብ ምርኮ ባቢሎን ምምላሶም ድማ ቀዳማይ ዝገበርዎ ነገር እንተርኢና መሰዊኦም ሃኒፆም፣ ብድሕሪኡ ድማ ነቲ መቕደስ ሃኒፆሞ። መሰዊኢ ምግባርን ምሕዳሱን ኣብ ህይወትናን ኣገልግሎትናን ምስ ኣምላኽ ዘለና ሕብረትን ከምኡውን መንፈሳዊ ጥዕናናን ዓበ ኣበርክቶን ጽልዋን እዩ ዘለዎ። መሰዊኢ ብምግባር ነቲ ዝሃነጽናዮ መሰዊኢ ድማ ብምሕዳስን ንረኽቦ ጥቕሚ ገለ ኽብል እቲ ቐዳማይ ንርእዮ ነጥቢ ኣብ ዘለዋውያን ምዕራፍ 6 ካብ ጥቕሲ 8 ክሳብ 13 ዘሎ ቓል እግዚኣብሔር ድማ ንሙሴ ከምዚ ኢሉ ተዛረቦ፣ ንኣሮንን ንደቁን ከምዚ ኢልካ ኣዝዞም፣ ሕጊቲ ዝሓርር መስዋእቲ እዚ እዩ። እቲ ኣብ መሰዊኡ ዘሎ ሓዊ ኣብኡ ይንደድ ኣይጥፋእ። እቲ ኻህን ከዓ ኣብ ጸጽባሕ ኣብ ልዕሊኡ ዕንጨቲ የንድድ፣ ኣብ ልዕሊኡ ድማ እቲ ዝሓርር መስዋእቲ ይግበር፣ ኣብ ልዕሊኡ ኻ ስብሒ መስዋእቲ ምስጋና ይሕርር። እቲ ሓዊ ውርትግ ኣብ ልዕሊ መሰዊኡ ይንደድ እምበር ኣይጥፋእ ይብለና ትቓል። እዚ ማለት ምሉእ ብምሉእ ንዝሓሪ መስዋዕት እዩ ዘመልክት። ሕጊ ምሕራር ወይ ድማ በርንት ኦፍሪንግ ድማ ይበሃል። ብሓፈሻ ትርጉም ናይዚ ኣብ ዘለዋውያን ምዕራፍ 6 ካብ ፍቕዲ 8 ክሳብ 13 ነቲ ጐይታና የሱስ ክርስቶስ ኣብ መስቀል ምእንቲ ሓጢኣትና ዝኸፈሎ ዋጋ እዩ ዘመልክት። ኣብ ኣምላኽ ቅቡላት ክንከውንን ንዕኡ ዝተቐደስና ህዝቢ ክንከውንን ስሌና ጐይታ ኣብ መስቀል ስግኡ ተሓምሽሹ። ኣብ ኢሳያስ 53 ካብ ፍቕዲ 7 ክሳብ 12 ንዘሎ ቓል ተርኢና ምዝ ንብሎ ዘለና ዝሰማማዕ ሓደ ሓቂ ኣሎ። መከራ ጸገበ፣ ርእሱ ኣዋረደ፣ ኣፉ ናይ ከፈተን ከምቲ ናብ ማሕረዲ ዝኽብከብ ገንሸል፣ ከምታ ኣብ ቅድሚ መቐስታ ስቕት ትብል በጊዕ ኣፉ ኣይከፈተን። ካብ ትቕዓትን ፍርድን ተወስደ፣ ካብ ምድሪ ህያዋን ከም እተቈርጸ፣ ካብቶም ወለድኡ መን ሓሶቦ ብምኽንያት ገበን ህዝበይ ተቐዝፈ። እከይ ዘይገበረ ሓሶት ከዓ ኣብ ኣፉ ዘይተረኽበ ክነሱስ፣ መቓብሩ ምስ ርእሲኣን ገበሩ፣ ብሞቱ ግና ምስ ሃብታም ኮነ። እግዚኣብሔር ግና ብመከራ ክሕምሽሾ ፈተወ፣
نفسون مسوات حتيات مسوفيا زر اخرئي مع التتاتو خنوحيو فقاد اكزابي اركاب ايدو غسلتيو اما نفسو خرئي كتسقبونيو اتتصادق باريا بفلتاتو نبوزحات كتصدق ابسو ام دما بعلو خصوريو نفسون موت سلزوفيا مس بدلنياتات كاسلت تقوطرة سلزي قديئو مس عبيتك مقليه مركوون مس حيالات كمقليو قناخه حتيات بوزحات صورة ما انت بدلنياتات كا لمنا يبل التقال سلزي كمتا أبزلواويان أم عراف شو دشته زرقنا يو اتخاهن يو نتحامو غشت زقاليو قويت هاد ما كم او أم مسكال تحامششو رسحاتنان حاتياتنان أليولنا بحداس منفس كنقزا بزت حدس نابرا كنملالس منكب زي بلو طعوي نابرا كهلونا كمتحاوي أبتمسوي إي ينداد مبرا يدفع زبلو اتحاوي نتأبتمسوي زمت أزبلا ملو بملو يزحرو كمتي اب رومي معرف عصر دغلته كفقد حدك ساب فقد سلسته نزلو قال انبار ساحواتي نسقاخوم هياون قدوسن ناملخ با زبلن مسوات تجيركم كتقربو بمحرت املخ امعدكم اللخو ازمالت اتني امرو منفساوي اقلقلوتكمي اتسناين با زبلن ملؤن فقد املخ انتاي مخانو ما انتغت مرمروس بمحداس حسابكم تلوت انبر نزع عالم زيا ايتم سلوا كمتا املخ ننفس وكف زعدلو مسفر امنت كيرو داب زعبار اسو بلكع يحسب انبر كابتزقبو عزيزو كي حسب سي ننفس وكف اما اكلكم زلو بتتوها بنتسقا ابلو اللخو يبلنا نحناون نتم انتانا زموتن زتن سأن كريستوس كننبرن فقادناتو كنتقبرن انتخوينا كمتا حوي كندد عنشات زدليو نحنا دما بقالو هيوتنا خنملقون بمنفسناتو كنكاتلن ابتما عالتاوي هيوتنا نابرانان قبل الكنبل جزي عديقنا خوفيلنا قالو كننببن كويتابت مسو ازغبرو كنردان از مسو ازي تقمنا كم تشمعان بعلان داندادت نتبيت برهان تهبو مسو ازي بلو هيوتن اقلقلوتن دما تقمون دا قدل ايز خيد مبارز مسو ازيو نتا ارقيت حسابن من النتن زغنططو الرأيانان حسابنان كتعي بغت سأل مستمسوعي حبرت نقبر أبي إفيسون معرف أربعة كفقد عسر شو عتك سبع عسران أربعة النزول قال إن ترينا إمبارسي كم تهذاب بناي كنتو حسابهم زم ملالسوا كي تم ملالسوا الزب البقوي تاون مسكر اللخو نساتهم بسري تر البومن بسري تأباتهم زل دون كورنان أأمر أم تسلميتو كابهيوت أملاخ رحيقهم دنزوزات كوينومون بس السعر خسد زبالن مقبار ناب عبدان تلقو نسخاتكم جنان كريستوس كم زيجيركم اي تمهاركمون اتحاكي اب يسوس كم زلا سمعكمان اب او تمهيركمان انتوغينكم سي نتقدم تملالسكم لو بتمني سحتات زيت افق ارقيت سبك انتيتكم بتناي امروخم منفس كتحدسو مو اتبناي حق صدقن قدسنان بملك عملاخ تفترة حدش سب لبسو يبلن ناتقال سلازي كريستوس ام مسكال صدقن قدسنان هيبنايو نابرانا بزي كملا حموخش تحافيسنا نقليو علم كين مسلن فقد املخ كنفلتن حاوي كابت مسوئي مالت كام منفسنا كي قدل منفس قدوس دما نتي قويتا يسوس زغبورو قبري كذكرنان ناب حقو كمرحنانيو سلزي كال املخ بقبو ننببلون بعمقوت نرد قلو قزي خلونا صبغيو نتي زنببنا يدما قبلبنا نعقرو نتي زي تقبرلنا كلو نقر قويتانا بمنفسو كقلسلنايو بارز مسوئزي مالت مسوئي أسرازي نززبلنايو كلو يتقمنا نابقو نقرمولو مقدي از مسوئزي مالت مسوئي أسرازي كزي أبير سلزهابنا سمون زل عالمي بارخ نفكركم سمعتنا أسعبون باستر إسايس أبحادرنا نزقات منا مقجعو نمفتحيو
كلت انخا عبتولو من قدتات سالساي كفال حيزو عم مسمر اللو كبرات خطاتل تريد سلامنا سلام املخ ناخاتكم يخون عبزل لغمو لما عنتي بحبار كينا كنكافلو كاب قالنا اكزي ابهير كاب تزحالفه زغطله منغو سب حدار غجت كغاطم يغليو نغر كن بوو كنحدم زيكونس ناي مرردا كئلت كنطري سلازي حغزنا ناي مرردا كئلت اندحدا كنطري خينا غجت كلو انا يغدنتي مالتي سلازي نت زمت ناي مرردا كئلت انطري يلو مغدي لومي بحبار كنريينا مبغاس تقسي زغنني ابي يعقوب ራባይ ምዕራፍ ጥቅሲ 10 ተይ ከም ዝብል ቃል ካንረክ አብ ቀድመ እግዚአብሔር ትሕት በሉ ንሱን ለዕል ከብለኩም አብ ቀድሚ እግዚአብሔር ኢሉ ያዕቆብ ይመዕደናሎ አብ ኩሉ ጉዕዞና አብ ቀድመ እግዚአብሔር መህላውና ክንፈልጥን ክንርዳን ኩሉ ጊዜ ይግባአናይ አብ ገዛናሃሉ አብ ደግ ምሰብናሃሉ በይንና አብ ዝኾነ ይኹን ቦታ ንሃሉ ብዘይ ገድስ አብ ቀድመ እግዚአብሔር መህላውና ክንረድአን ክንፈልጠን ይግባአና ስለዚ ካብ ዝቃል ዝ ተበጊስና ትሕት በሉ ኢሉ ከም ዘሎ እና ምርድዳ ዘእትወካ መገዲ ታዩ እንድሕር ዳኢልና ትሕት ምባል እዩ ብዛዕባ ምርድዳ ክእለት ከነጥርኽ ንብል ከለና ሕግታት ኣለው ሕጊ ኩሉ ግዜ ይቕይደካ እዩ ዕላማኻ ወይ ከዓ ሸቶኻ ክትወቅዕ ይገብረካ እዩ ንሕጊ ፈሊጥካ እንድሕር ዳ ተንቀሳቂስካ ክትክሰስ ኣይትኽእልን ኢኻ እዘን ክልተ ናይ ምርዳእ ሕግታት እምበኣር ከነማዕብለን ይግባአና እዩ ምዝራቢት ሓደ ተሓደ ከዓ ምስማዕ እዩ ከምቲ ንስኻ ዝተዛረብካዮ እሞ ንሱ ድሰምዓካ እሱ ክዛረብ ከሎ ንስኻ ድማ እዝንሂብካ ክትሰምዕ ናይ ግድነት እዩ ኣብ መንጎ ክልተ ግጭት ዘለዎም ሰባብ ምዝራብን ምስማዕን እንድሕር ዳኣ ዘየለ ምርድዳእ ክመፅእ ኣይክእልን እዩ እስከም በኣር ሕጂ ድማ ካብ ዝቐፂልና ምርድዳእ ንምምዕባል እንታይ ክንገብር ኣለና እንወስዶም ስጉምትታት ኣለው ዶ ከነማዕብሎም ዘለና ባህርያት ኣለውና ዶ እወ ብርግፅ ከነማዕብሎም ዝግባአና ባህርያት ኣለውና ብቐዳምነት እንሪኦ ግልፅነት እዩ ምስ ሰባት ብፍላይ ድማ ኣብ ሓዳርካ ናይ ምርዳእ ባህሪ ከነማዕብል እንድሕር ዳኣ ኮይኑ ግልፅነት ክህልወና ይግብኦ እዩ ሎሚ ከም ክርስትያናት ኣብ ሓዳርና ሽፉን ዝኾነ ኣጀንዳ ክህልወና ኣይግብኦን እዩ ግልፅነት ወሳኒ እዩ ናበይ ትኸይድ ኣበይ ትውዕል እንታይ በሊዕካ እንታይ ሰቲኻ ምስ መንከ ተረኺብካ ግልፅነት ዝተመልኦ ነገር ክህሉ ይግብኦ ናይ ገንዘብ ጉዳይ ግልፅነት ኣብ ምዝርራብና ግልፅነት ኣብ ስጋዊ ርክብና ግልፅነት ኣብ ደቅና ምዕባይ ግልፅነት ኣብ ስራሕና ዝገጠመና ወይ ኣብ ኣገልግሎትና ዝገጠመና ግልፅነት ብኩሉ ሸነኽ ግልፅነት ዝተመልአ ነገር ኣብ ሂወትና ንድሕር ዳ ኣሎ ኮይኑ ናይ ምርድዳእ ክእለት ከነጥሪ ንኽእል ኢና ማለት እዩ ለዚ ናይ ምርድዳእ ክእለት ካብቲ ዘዕብየልና ሓደ እንታይ እዩ ንድሕር ዳ ኢልና ግልፅነት እዩ ቅዱሳን ካልኣይ ድማ ንፁር ዝኾነ መልእኽቲ ምትሕልላፍ የድልየና ናይ ምርድዳእ ክእለት ከነጥሪ ወይ ከዓ ከነማዕበል እንድሕር ዳኣ ኮይኑ ንፁር ዝኾነ መልእኽቲ ይሃለወና ገለገሊኡ ዝተሓዋወሰ መልእኽቲ እዩ ስለዚ ንፁር ዝኾነ መልእኽቲ እንድሕር ዳኣ ዘየለ ኣብ ማእከልና ናይ ምርድዳእ ክእለት ከነማዕብል ኣይንኽእልን ኢና ብሳልሳይ ነጥቢ ድማ በዓልቲ ቤትካ ወይ ከዓ በዓል ቤትካ ንምድጋፍ ብዝተፈላለየ ነገር ፃዕሪ ምግባር ምድጋፍ ዝብል ሓሳብ ናይ እግዚኣብሄር ናይ መጀመርታ ኣጀንዶ እዩ ሰብኣይ በይኑ ካውን ፅቡቅ ኣይኮነን ንዑ ትበቅዕ ደጋፊት ክገብረሉ የ በለ ይብል ሰበይቲ ጥራይ ዘይኮነት ንሰብኣይ እትድግፎ ሰብኣይ እውን ንሰበይቲ ይድግፍ እዩ ክልቲ ኸ ኣብ ናይ ምድግጋፍ ሂወት ይኻትኣቱ ብራብዓይ ሸንኽ ድማ በዓልቲ ቤትካ ወይ ከዓ በዓል ቤትኪ ናይ ምብርታዓን ምድናቕን ምምስጋንን ካብ ኣፍና ክወፅእ ይግበኦ ንበዓል ቤትና ከነድንቆ ይግባኣና ከነበራትዖ ይግባኣና ከነመስግኖ ይግባኣና ነቲ ድሰርሖ ስራሕ እንድሕር ዳኣ ዘይነድንቀሉ ኮይንና በቲ ድሰርሖ ስራሕ እንድሕር ዳኣ ዘይነበራትዖ ኮይንና ዋላ እውን ጌጋ ነገር ሰሪሑ እንተኾነ ምፍታንካ ፅቡቕ እዩ ኣጆኻ በርትዕ ግን በዚኣን በዚኣን ከዓ እዚኣ ከዓ ከተስተኻኽላ ይግባኣካ ክንብሎ ከለና እዩ ክሰምዓና ዝኽእል ብሓምሻይ ነጥቢ ድማ ናይ በዓል ቤትካ ወይ ከዓ ናይ በዓል ቤትኪ መንፈሳዊ ሂወት ልዕል ንምባል ብትግሃት ምስራሕ ብፍላይ መንፈሳዊ ሂወትና ከም ሰብኣይን ሰበይትን ኩሉ ግዜ ኣብቲ እግዚኣብሄር ዝደልዮ ስፍራ ክኸውን እዩ ዝግብኦ ናይ ምርድዳእ ክእለት ንምምዕባል ብሻድሻይ ነጥቢ እንሪኦ ድማ ናይ በዓል ቤትካ ወይ ከዓ ናይ በዓል ቤትኪ ዕቤት ንምምዕባል ንጹህ ዝኾነ ሓገዝ ምግባር እዚ ዕቤት እዚ ናይ ዝተፈላለየ ዕቤት እዩ ብሻብዓይ ነጥቢ ናይ ምርድዳእ ንምምዕባል እንታይ ክንገብር ኣለና ዝብል ሓሳባት ንፍቕሪ ብከናፍርናን ብተግባርናን ክንገልጽ ይግባአና መሰረት ናይ ሓዳር ፍቕሪ እዩ ፍቕሪ ኣብ መንጎ ክልተኻ እንድሕር ዳኣ ዘየለ ዝኾነ ይኹን ዝግበር ነገራት ከንቱ እዩ ስለዚ ፍቕሪ ኣዝዩ ኣገዳሲ እዩ
ንበዓልቲ ቤትካ ንድሕርዳ ዘይተፍቅራ ኮንካን በዚ ጉዳይ እዚ ንረዳዳ እንተበልካያ ክትረዳዳእካ ኣይትኽእልን እያ ንበዓል ቤትክ ንድሕርዳ ዘይተፍቅሩ ኮንኪ በዚ ጉዳይ እዚ ንዕ ንረዳዳ ንድሕርዳ ኢሉኪ ክትረዳድ እዮ ኣይትኽእልን ኢኺ ስለዚ ኣብ መንጎ ክልቴና ሰብኣይን ሰበይትን ናይ ፍቕሪ ምውሃብ ምሃብን ምቕባልን ክህልወና ክኽእል ኣለዎ ፍቕሪ እንህብን ፍቕሪ ድማ እንቕበልን ሰባት ክንከውን ይግባኣና ብኸናፍር ጥራይ ዘይኮነስ ካብኡ ዝሓለፈ ካ ብተግባር እውን ክንፈቐር ይግባኣና ፍቕሪ ብቓላት እውን ይግለፅ እንድዩ ስለዚ ብቓላትካ እውን የፍቅረኪ እየ ምባል የፍቅረካ እየ ምባል ኣጆኺ ኣጆኻ ምብህሃል ኣዝዩ ኣገዳሲ እዩ ቃላት ሓይሊ ኣለዎ ፅቡቕ ቃላት ካብ ኣፍ ክወፅእ ከሎ ንሰብ ይሃንፆ ሕማቕ ቃላት ካብ ሰብ ክወፅእ ከሎ ከዓ ንሰብ ከዓ ይጎዶ እዩ ስለዚ ኣጆኽ በዓልቲ ቤተይ የፍቅረኪ ኣብ ጎኒ ክለኹ ክትብላ ከለኻ ብርታዕን ሓይልን እያ ትረክብ ንበዓል ቤትክ እውን ኣጆኻ በርትዕ ሓይል ሰብኣይ ኢኻ ትኽእሎ ኢኻ ኣጆኻ ንፉዕ የፍቅረካ እየ እንታይ ኢልክዮ ንሱ እውን ሓይልን ክእለትን እዩ ዝረክብ ዕላምኡ ድማ ክወቅዕ ይኽእል እዩ ማለት እዩ እዚ ነገራት እዚ መሃብን ምቅባልን ናይ ፍቕሪ ንድሕር ዳኣ ማእከል ናሃልዩ ኮይኑ ናይ ምርድዳእ ክእለትና እናዓበየ እናማዕበለ እዩ ዝኸይድ ግጭት ተፈጢሩ ኣብ ማእከልና ነቲ ግጭት ንምፍታሕ ዓይንጭነቕኒ ኢና ኣብ ማእከልና ፍቕሪ ስለ ዘሎ ናይ ምርድዳእ ክእለትና እናዓበየ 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 እዩ ዝኸይድ ክቡራት ተኸታተልቲ ሬድዮ ሰላምና እምበኣር ናይ ምርድዳእ ክእለት ንምምዕባል እቲ ክንገብሮ ዘለና ነገራት ኢና ብሓባር ኮይንና ንዘራረብ ዘለና ሻምናይ ነጥቢ ድማ ናይ ግሊ ናይ ፀጥታ ግዜ ምኽባር በዓልቲ ቤትካ ናይ ግሊ ናይ ፀጥታ ግዜ ክትወስድ ትደሊ ትኸውን ንዕኡ ኣኽብረላ በዓል ቤትክ እውን ከምኡ ናይ ግሊ ናይ ፀጥታ ግዜ ክወስድ በይኑ ምስ ርእሱ ክዘራረብ ይደሊ ይኸውን ነዚ እውን ንግዜኡ ኣኽብርሉ ነፍሲ ወከፍ ሰብ ንሓድሕዱ ንድሕር ዳኣ በዚ ነገር ዝተኸባቢሩ ናይ ምርድዳእ ክእለት እናማዕበለ እዩ ዝኸይድ ካብቲ ናይ ምርድዳእ ክእለት ዘማዕብለልና ንሓድሕድና ናይ ምክብባር ነገር እዩ ናይ ፀጥታ ግዜኣ ነኽብረላ ናይ ድቃስ ግዜኣ ነኽብረላ ናይ ድቃስ ግዜኡ ነኽብረሉ ንሱ ናይ ፀጥታ ግዜ ክወስድ ይደሊ ንስኺ ከዓ ኣብ ውሽጢ ክዘሎ ንዑ ክትዛረብ እዮ ንድሕር ዳኣ ደሊኺ ኣብዚ ምርድዳእ ኣይመፅን እዩ ናይ ምርዳእ ክእለት እውን ኣይምዕብል እንድሕር ዳኣ ናይ ግሊ ናይ ፀጥታ ግዜ እዩ ኣኽቢር ኩሉ ሽዑኡ ቅሩብ ፅንሒልክ ድሕር ሰዓዲ ድሕሪ 2ልተ ሰዓት በዚ ጉዳይ ዝንረዳዳእ ክትብል የ ከለኺ ክረዳዳእኪ ድልው እዩ ማለት እዩ ስለዚ ናይ ምርድዳእ ክእለትና ክምዕብል ምእንቲ ናይ ግሊ ናይ ፀጥታ ግዜና ንሓድሕድና ክንከባበር ይግባአና እዩ ታሽዓይ ነጥቢ ድማ ናይ በዓልቲ ቤትካ ወይ ከዓ ናይ በዓል ቤትኪ ናይ ኣተዓባብያ ባህርያቱ ኣፀቢቕካ ምፍላጥ የድሊ ብሓደ መዓልቲ ብሓደ ለይቲ ዝቕየር ነገራት የለን ብፍላይ ባህርያት ናይ ሰብ ብሓደ ለይቲ ዝቕየር ነገር የለን እዚ ምዃኑ ተረዲኡና ናይ ኣተዓባብያ ባህርያቱ ኣፀቢቕና ክንፈልጥ ይግባአና ናይ ኣተዓባብያ ባህርያቱ እንድሕር ዳኣ ፈሊጥናሉ ወይ ናይ ኣተዓባብያ ባህርያታ እንድሕር ዳኣ ፈሊጥናላ ናይ ምርድዳእ ክእለትና ይዓቢ ንሳ ዝመፀተሉ ድሕረ ባይታ ንሱ ዝመፀሉ ድሕረ ባይታ እንተዘይፈሊጥና ግን ናይ ምርድዳእ ክእለትና ከነማዕበል ስለ ዘይንኽእል ምግጫውና ኢናዓበየ ዝኸይድ እምበር ምርድዳእና ንላዕሊ ክብናበለ ኣይከይድኒ እሞ ስለዚ ነፍሲ ወከፍና ናይ ኣተዓባብያ ባህርያት ሰበይትናን ሰብኣይናን ክንፈልጥ ይግባአና እዩ ዓስራይን መወዳእታን ናይ ምርድዳእ ክእለትና ንኽዓቢ ክንወስዶ ዘለና ስጉምቲ መሰረታዊ ናይ ምርድዳእ ሕጊ ናይ እግዚኣብሄር ቃል ምዃኑ ክንስሕት ኣይግባአናን እዩ መሰረታዊ ናይ ምርድዳእ ሕጊ ናይ እግዚኣብሄር ቃል እዩ ኣዝዩ ዝኸበረ እዩ ንህወትና ወሳኒ እዩ ናይ እግዚኣብሄር ቃል ኣብ ህወትና እንድሕር ዳኣ ኣሎ ኮይኑ እቲ ቃል ንህወትና ስለ ዝወርሶ ናይ ምርድዳእ ክእለትና ክዓቢ ድማ ናይ ግድነት እዩ ኣብ ወንጌል ማቴዎስ 4 ምዕራፍ ጥቕሲ 12 ከም ዝብል ቃል ንረክብ እምበኣርሲ ኦሪትን ነባያትን እዚ እሞ ከምቲ ሰብ ክገብረልኩም እትደልይዎ ዘበለ ኩሉ ንስኻትኩም ከምኡ ግበሩሎም ይብል ከምቲ ሰብ ክገብረልና እንደልዮ ንሕና እውን ከምኡ ንሰብ ክንገብር ይግባአና እዩ ንስኻ ንሰብ እናገበርካሉ እቲ ሰብ ንዓኻ ዘይክገብረልካ ይኽእል ይኸውን ግን ሓደ ነገር እዩ ዝረአ ንስኻ ነቲ ቃል ደው ኢልካሉ ስለ ዘለኻ ናይ ምርድዳእ ክዕለትካ ክዓቢ ናይ ግድነት እዩ ለዚ እምበኣር ጎይታ የሱስ ክርስቶስ ዝምዕደና ዘሎ ብዚ ቃል እዚ ከምቲ ሰብ ክገብረልኩም እትደልይዎ ዘበለ ኩሉ ንስኻትኩም ከዓ ከምኡ ግበሩሉ ይብል ስለዚ ሰብኣይ ንሰበይቱ ክገብረላ ዝግበኣ ነገር ይግበረላ ንሳ እውን ንሰብኣያ ክትገብረሉ ዝግበኣ ነገር ትግበረሉ ሓቢሮም ዝማወቑ ንድሕር ዳኣ ኮይኖም ሓቢሮም ዝድቅሱ ንድሕር ዳኣ ኮይኖም ሓቢሮም ዝፅልዩ ንድሕር ዳኣ ኮይኖም ሓቢሮም ዝተፈላለየ ውሳኔታት እንድሕር ዳኣ ዘመሓላልፉ ኮይኖም ሓቢሮም እንድሕር ዳኣ ግዜ ዘሕልፉ ኮይኖም ሓቢሮም ተጣቢቖም ንሓዋሩ ይነብሩ ናይ ምርድዳእ ክእለትና ክዓቢ እምበኣር እቲ ሓደ ነቲ ሓደ ክገብረሉ ዝግባእ ነገር ንግበረሉ ተፀበይቲ ጥራያ ይንኹን ወይ ከዓ ተቐበልቲ ጥራያ ይንኹን ንሕና ክንገብሮ ዝግበአና ነገር ንግበር እቲ ሰብ ከዓ ክገብረልና ዝግብኦ ነገር ንዓነኻ ይግበረልና በዚ ነገራት እዚ እምበኣር ናይ ምርድዳእ ክእለትና እናዓበየ ይኸይድ ማለት እዩ እምበኣር ዜና 10 ነጥብታት ዝረኣናየን ናይ ምርድዳእ
ክእለትና ንኽምዕብል ክንገብሮ ዝግበአና ነጥብታት እየን። በዘን ነጥብታት እዚኣተን እንድሕር ደኣ ህይወትና ኣመሓይሽና እዚ ነገር እዚ ኣብ ማእከልና እንድሕር ደኣ ኣሎ ኮይኑ ናይ ምርድዳእ ክእለትና እናዓበየ ዝኸይድ ከምቲ ዝሓለፈ እዋን ዝበልኩም ምርድዳእ ናይ ሓዳር እስትንፋስ እዩ። ምርድዳእ እንድሕር ደኣ ኣሎ ኮይኑ ሰላም ኣሎ፣ ህድኣት ኣሎ፣ ዕረፍቲ ኣሎ። ብሓፂሩ እቲ ኣምላኽ ዘዳለወልካ በረኸት ክትወርስ እዩ ዝገብረካ። ኣምላኽ ኣብ ሓዳር ዘዳለወልና በረኸት ኣሎ፣ ናይ ሰላም በረኸት፣ ናይ ዕረፍቲ በረኸት፣ ናይ ሃብቲ በረኸት፣ ናይ ቅሳነት በረኸት፣ ናይ ውሉድ በረኸት፣ ናይ ዝተፈላለየ በረኸት እግዚኣብሔር ኣዳሊልና ኣሎ። ነዚ በረኸት እዚ ክንወርስ ናይ ምርድዳእ ክእለትና ክዓበይ ይግበ እዩ። ምርድዳእ ናይ ሓዳር እስትንፋስ እዩ። ላ ይመለስ ምርኮና ዛዝ በረስት ዮርሳሌም ዛንቱ ኣፍልና ጓሱት ከም ነሕምያ ዝበሉ እዛ ዝዓነውት ቤትካ ዘልዕሉ ኣፍልና ጓሱት ከም ነሕምያ ቀልጽምካ ኣማዕርጋ ቤትካ ታሪኽ ዘይኮነ ብግብሪ ጅቤካ ማኻይ ገለጽ ኣማእከል ህዝብኻ ابسديكي يحفر بسمها كبرات سمعتنا اقلقلت دم سلامنا اخم كتكتاتولو تانيحكم بإنترنت نتكتاتولونا امر ببحبريتا www.salamna.org ترخبونا كم اوان بفيسبوك بيوتيوب اب Voice of سلامنا ترخبونا حتو رئيتو ويكا كتبر كتو اتدالي حبريتا مزه لوكم Voice of سلامنا @yahoo.com إلكم سردلنا صباح تي مصحف قدس بريديو زبل بروغرامنا كتكتاتلو بخبرين عدمكم ዚጎይታዬ
ቃል ዝክራ ربي عبي ودد أو تأيا حرام